ወንጌል ማቴዎስ ምዕራፍ 11 ካብ ዮሐንስ መጥምቕ ናብ ኢየሱስ ዝተላኹ ቁጥሪ 1 ኮነ ድማ ኢየሱስ ን12 ደቂ መዛሙርቱ ምእዛዞም ምስ ወደየ ኣብ ከተማታቶም ክምህርን ክሰብኽን ካብኡ ሓለፈ። ቁጥሪ 2 ዮሐንስ ኣብ ቤት ማእሰርቲ ከሎ ወረ ግብሪ ክርስቶስ ሰሚዑ ካብ ደቂ መዛሙርቱ ክልተ ልኢኹ እቲ ዝመጽእ ንስኻ ዲኻ ወይስ ካልእ ክንጽበይና በሎ። ኢየሱስ መሊሱ በሎም ከድኩም እዚ እትሰምዑዎን እትርእይዎን ዘለኹም ንዮሐንስ ንገርዎ። ዕውራት ይርእዩ፣ ሓንካሳት ይኸዱ፣ ለምጻማት ይነጽሁ፣ ጸማማት ይሰምዑ፣ ምዉታት ይትንስኡ፣ ንድኻታት ድማ ወንጌል ይስበኽ ኣሎ። ብኣይ ዘይዕንቀፍ ከዓ ብፁዕ እዩ። ቁጥሪ 7 ንሳቶም ምስ ከዱ ኢየሱስ ነቶም እኩባት ህዝቢ ብዛዕባ ዮሐንስ ክብሎም ጀመረ። እንታይ ክትርእዩ ናብ በረኻ ወጻእኹም? ብንፋስ ሰሰው ዝብል ሻምብቆዶ? እንታይ ደኣ ክትርእዩ ወጻእኹም? ብልስልስ ክዳውንቲ ዝገጸ ሰብዶ? ልስልስ ክዳውንቲ እትኸድኑስ እንሆ ኣባባይት ነገሥታት ኣለዉ። ንምንታይ ደኣ ወጻእኹም? ነቢ ክትርእዩ ዶ? እወ ካብ ነቢ እኳ ዝበልጽ እዩ እብለኩም ኣለኹ። እቲ ብዛዕባኡ እተጻሕፈሉ ንሱ እዩ። እንሆ ኣብ ቅድሜኻ መገድኻ ዝጸርግ መልኣኸይ ቅድሜኻ እልእኻ ኣለኹ። ብሓቂ ይብለኩም ኣለኹ ካብ ኣንስቲ ካብ እተወልዱ ካብ ዮሐንስ መጥምቕ ዝዓቢ ሓደ እኳ ኣይተንስአን። ኣብ መንግሥተ ሰማያት ግና እቲ ዝንእስ ካብኡ ይዓቢ። ካብ ዘመን ዮሐንስ መጥምቕ ክሳዕ ሎሚ መንግሥተ ሰማያት ብሓይሊ ትደፍእ ኣላ፣ ደፋእቲ ድማ ብሓይሊ ይዛረፍዋ ኣለዉ። ኩሎም ነቢያትን ኦሪትን ክሳዕ ዮሐንስ ተነበዩ። ክትኣምኑ እንተደሊኹምሲ እቲ ክመጽእ ዘሎ ኤልያስ ንሱ እዩ። እቲ ሰምዕ እዝኒ ዘላቶ ይስማዕ። ቁፅሪ 16 ነዚ ወለዶ እዚ እሞ ብምንታይ ክምስለየ? ኣብ ዕዳጋ ተቐሚጦም ንዕርኾም ዝጽውዑ ቈልዑ እዩ ዝመስል እሞ ዝብልዎም እምብልታ ነፋሕናልኩም ኣይሰዓሳዕኹምን፣ ኣልቅስናልኩም ኣይበኸኹምን። ዮሐንስ እማ መጸ ኣይበልዕ ኣይሰቲ ጋኔን ኣለዎ ይብሉ። ወዲ ሰብ መጸ ይበልዕ ይሰቲ እንሆ በላዕን ሰታይ ወይንን ዓርኪ ተገውትን ሓጣንን ይብሉ። ጥበብ ብደቃ ጸደቐት ብዘይ ምእማንን ዝተወቕሳ ኽተማታት። ቁጥሪ 20 ድሕሪዚ ኢየሱስ ነተን ብዙሕ ሓይሊ ዝገበረለን ከተማታት ስለ ዘይተነስሓ ክነቕፈን ጀመረ። ወይለኺ ኩራዝን ወይለኺ ቤተሳይዳ፣ እዚ ኣባኻክን እተገብረ ሓይሊ ኣብ ጢሮስን ኣብ ሲዶናን ተገይሩ እንተዝኸውንሲ ቀደም ድማ ተኸዲነን ሓሙኽሽቲ ትነጺፈን ምተነስሓ ነይረን። ብመዓልቲ ፍርዲ ግና ካባኻትክን ንጢሮስን ሲዶናን ከም ዝቐልል እብለክና ኣለኹ። ኣቲ ቅፍርናሆም ክሳዕ ሰማይ ዶ ልዕል ክትብሊ ኢኺ? ክሳዕ ሲኦል ከስ ክተንከራርዊ ኢኺ? እዚ ኣባኺ እተገብረ ግብርታት ሓይሊ ኣብ ሰዶም ተገይሩ እንተዝኸውንሲ ክሳዕ ሎሚ ምጸንሐት ነይራ። ብመዓልቲ ፍርዲ ግና ካባኽስ ንምድሪ ሰዶም ከም ዝቐልል እብለኩም ኣለኹ። ናባይ ንዑ ከዕርፈኩም። ቁፅሪ 25 በታ ወርሓት እቲኣ ኢየሱስ መለሰ በለውን ወኣቦይ ጐይታ ሰማይን ምድርን እዚ ካብ ብልህታትን ኣስተውዓልትን ስለ ዝሓባእኻዮ ንሕፃናት ግና ስለ ዝገለጽካዮ የመስግነካ ኣለኹ። እወ ኣቦየ ኣብ ቅድሜኻ ከምኡ ስምረትካ ኾይኑ ካብ ኣቦይ ኩሉ ተዋሂቡና ኣሎ። ንወዲ በጀካ ኣቦ ሓደ እኳ ዝፈልጦ የልቦን፣ ነቦ ኸዓ ብጀካ ወድን እቲ ወዲ ክገልጸሉ ዝፈቱን ዝፈልጦ የልቦን። ኣቱም ኩልኹም እትጽዕሩ ጸር ዝኸበደኩምን ኣነ ከዕርፈኩም ናባይ ንዑ። ኣነ ለዋሄ ልበይውን ትሑት ኣርዑተይ ፈኲሽ ጽረይውን ቀሊል እዩ እሞ ኣርዑተይ ጽሩ ካባይውን ተመሃሩ ንነፍስኹም ከዓ ዕረፍቲ ክትረኽቡ ኢኹም።